በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ክቡራት ተኸታተልቲ ናይዚ መንፈሳዊ ሜድያ ናይ ዘኢየሱስ ከመይ ኣለኹም? ሰላም ክትህሉ ናይ እግዚአብሔር አምላክና ብድጋሜ ሰናይ ፍቃድ ይኹነና። ሕራይ ምሳኹም ዘለኹ ዓውኹም ዘርየ እዚ ፈነወ ቻናል እዚ ብዓውኹም ዘርኡ ዘኢየሱስ ዝብል ዝፍነ እዩ። ስለዚ ቀጻሊ በዚ ንዝርግሖ ንዘብሶ ሓሳበይ በቀጥታ ወይ ከዓ በቀረባ ንኽበፅሓኩም በቀጥታ ንኽበፅሓኩም ንዓይ ክትድግፉኒ ሳብስክራይብ ጌርኩ ክትገብሩ ላይክ ክትገብሩ ሸር ጌርኩም ከዓ ናብ ካልእ ሰብ ንኽባፅሕ ክትድግፉኒ ይለወበው። ከም ፍቃድ እግዚአብሔር አምላክ ናይ እግዚአብሔር አምላክ ረድኤት ድጋፍ ምግባር ሕጂ ንእሽተይ ፃንዒት ክገብር እየ። ኩሉ ግዜ ኣብ ኣእምሮይ እትመፅእ እሞ ክብላለኒ ዝብላ ሓንቲ ነገር ኣላ። ቀድሚ ሕጂ ብከምዚ ዓይነት መፅእ ይፍለጥን ንመጀመርያ ግዜ እዩ። ስለዚ ሕጂ ምዝ ዘሎ ብምንታይ ከመይ ንዝብል ንእሽተይ ኣብ ኣእምሮይ ስለ ዘለኒ እቲ ዝረኣየኒ ዘሎ እቲ ዝሰምዖን ዝሪኦ ዘለኹን ሕጅን ፅባሕ ንጉሆ ከይከውን ዝፈሮ ዘለኹን ካብ ሕሉፍ እውን ብዝረኣኽዎን ብዝተምሃርክዎን ነዚ ኣላጋግባ ኣቢለ እቲ ናተይ ርድኢትን ናተይ ሓሳብን እቲ ብውሽጠይ እውን ዝፈርሆ ዘለኹን ቅድሚ ሕጂ እውን ኣጋጢሙ ስለ ዘለኹ ንዑ ኣነፃፂረ ክዛረብ ክፍትነ ከም ርእሲ ዝጥቀመላ ኣብ ወንጌል ማቴዎስ ምዕራፍ 5 ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ቡፃን እዮም ዝብል ሃይለ ቃል ሒዘ ከይደ። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ቡፃን እዮም። ኣሜን። ደስ ዝብል ሃይለ ቃል ሰላም ዝገብር ሰላም ዝደሊ ሰላም ዝምነ ውሉድ ኣምላኽ እዩ። ምክንያቱ ኣብ እግዚአብሔር ኣምላኽ ውሉድ ዝኾነ ኣብ ትሕቲ እግዚአብሔር ኣምላኽ ዘሎ ሰብ ሰላም ዝፀልእ ተኾይኑ እሱ ምስ እግዚአብሔር ኣምላኽ የለን። እቲ ቀንዲ ግን ምስ እግዚአብሔር ኣምላኽ ዘተኣስረና ህላውነትና ምስ ህላው እግዚአብሔር ኣምላኽ ድሌትናን ኣካይዳናን ኣካልናን መንፈስናን ምስ እግዚአብሔር ኣምላኽ ከም ዘለና ዘራግፀልና ግን እንታይ እዩ? ግብርናን ሓሳብናን እቲ ንዛረቦ ቃላትናን እንደገና ኸ ናይ ውሽጣዊ ምንየትናን ከዓ ማለት ሕጂ ሰላም ምፅላእ ማለት ኩናት ምምናይ ማለት እዩ። ስለዚ እንታይ ክብል ደልየ ዘለኹ እግዚአብሔር ኣምላኽ ንሰላሙ ይግበሮ። ኣብዚ ሕጂ ቁርብ ግዜ እንሰምዖ ዘለና ብሃገርና ከምኡ ከዓ ኣካል ኢትዮጵያ ዝኾነት ክልል ትግራይ ብሕዋትና ብተጋሩ ወገን ከዓ ብመንግስቲ ብሃገር ደረጃ ከይንብሎ ኣይኮነን። ምክንያቱ ባዕሎም እውን ይብልዎ እዮም። ስለዚ በቶም ናይ መራኸቢ ብዙሃን ማሕበራዊ ሚድያ ነጠፍቲ ብኦም ዝተበገሰ ብኦም ንሪኦ ንሰምዖን ዘለና ንሰላም ኣንፈት ዝኸይድ ፅምዶ ዝብል ንሰምዕ ንርኢ ኣለና። ኣብዚ ሕጂ ሳለስቲ እውን ኣብ ባይታ ወሪዱ እቲ ዝነበረ ናይ ክልተ ሰብ ማስ ሜድያ ምርኻብ ዝነበረ ናብ ህዝቢ ተኣኪቦም ርኢናም ኣለና። ፅቡቕ መርሓባ ሰላም ማንም ሰብ ዝፅም የለን። ሓንቲስ እዛ ሰላም እዚኣ ከምታ ቀዲመ ዝጠቐም ኩላ ሃይለ ቃል ገበርቲ ሰላም ውሉድ ኣምላኽ ክበሃል እዮም ቡፃን እዮም ዝተባሃለት እቲ ሰላም እቲ ብፅዕና ዘውህብ እቲ ሰላም እቲ ህዝቢ ዘርግእ እዚ ሰላም እቲ ህዝቢ እፎይ ኢሉ ዝዕርፈሉ ውሉዱ ሓቂፉ የዕብዩ ውላድ ውሉዱ ዝሪኦሉ ሰላም ጥራይ ይግበረልና እምበር ንሰላም ዝፀልእ ሰብ የለን። ግን ምስኡ ካ እንታይ የፍራሕካ? ካብ ተመኩረይ ዝበልክዎ ቅድሚ ሕጂ ዘጋጢሙ ዝበልክዎ ኣይኮነን ሕጂ ሓንቲ ሃገርን ምስ ክልል ሰላም ጌርና ፅምዶ ንገብር ኣለና ዝብሉ ዘለዉ እሞ ከዓ ዘይወግዓዊ ዝሓለፈ ናይ ቁርብ ግዜ ንድሕሪት ምልስ ኢልና ኣብ መንጎ ክልተ መንግስታት ኤርትራን ናይ ኢትዮጵያን ዝተገበረ ሰላም ርኢና ኢና። ተዘሚሩሉ ተንሸብሽብሉ ብጸሎት በባርኮት ተኸፊቱ
حواريات السلام تبهيلهم كلت حزبي كلت سدرا كلت عسرتات عمتات تفعل عليهم زنبرو عشان الهسان استفليه بس حقو بس كوينو عشان الهسان استفليت بس حقو رزو عقم هوان بس حا قلن ولات عقيفة تراخيبهم بنبعت تحقاقيفهم كبخيو كسعامو اتزنبرهم سمينا فقوت كوصر يرامنا دس كايلنا ابتجيزيتي كل سبت عقمو እግዚአብሔር አምላክ ሙሉ ሰላም ይበረልና ይሊ በቤተ ክርስቲያን በሁለቱ ደረጃ ሪናና አንተ ኸይድ ነር ማለት በጣም ጽቡቅ ዝሆነ ማለት ተመዝገነልና ምክንያቱ ወላና አይጣመኒ አነ በከርተታሉ እትብታ ሀገር ዘሎ ህዝቢ ሰላም በሰላም አትዩ በሰላም ክወጽእ በሰላም ወፊሩ በሰላም ክምለስ حرساي كحرس نجداي كنجد شقاطاي كشقط اتي مس እግዚአብሔር አምላክ ጸሎት ዝገብርካ ቆሲኑ ጸሎቱ ከዕረና በእግዚአብሔር አምላክ እሞ ንህዝብን ሃገርን ወሐስ ዝኸውን ካብ እግዚአብሔር አምላክ ሰላም ረድኤት ዘምጽእ ካብ እግዚአብሔር አምላክ ዕቋ ዘምጽእ ልብሮቂ መታን ክጽልሉ ሰላም ቀጻልነት ሰላም ንኸልዎ ሁላትና ተመንናና ግን ሰብ ሐሰብ አምላክ ፍጽሚው እቲ ሰላም دحر نابي كيدرينا يا مالت سلازي أنا حجت عن توبي أقدم أبيله كابت زنبر إذا حالف أمه كم تمكر إذا أخوان سمع أخوان أمه قاشعو زنبر النباهجن زنبر الني نايوشت الدلتين دحر جن نابي كيدو مصر أخوه كاوسلة تماركت بالكم رزيع أيكون الحجي عجانا نزل له سلام نزل له صمدو صبغ أيكون أنا يكون كذا زلوا ግን زي وقعو ስለዝኾነ ኣይኮነን بخلت መንግስታት بخلت እኔ ሓንቲ ሃገር መንግስት ፕሬዝዳንት ወይ ካ ፕሬዝዳንት ወይ ካ ቀዳም ሚኒስተር ኣይኮነን بخمزሲ ወላ ብታራ ቁርብ ብርኽ ዝበለ ማዕሪክ ሕልፍነት ስልጣን ዘለዎም እኳ ዝተማእኸለ ይኮነን ስለዚህ ሕጂ እንታ ማለት እዩ እዚ ሰላም እዚ እዚ ጽምዶ ዝበሃል ዘሎ ዕፉን ብሽፉን ዕፉንሲ መስከረም ዮሐንስ መስቀለ ኮይኑ ሰዊት ጀልዒፍካ ካብ ግራት ኣምፂኻ ክትሪኦ ከለኻ ብደገ ሽፉን እዩ ሙሉእ ድዩ ስሑው ድዩ ኣይትፈልጦን ኢኻ ድሓር ግን ክትጠብሳይካ ንኽትበልዓ ቅርፍ ምስ ኣበልካ ግን ሓደ ምስ ፀንሐት እስኻ ካብታ ገረባ ካብታ ዕፉን ክትቆርፃ ከለካ ዝተመነኻዮን እቲ ዝነበረ ቆርበት እቲ ሸፊንዎ ዝነበረ መሰርገዝካ ዝፀንሐ ክውንነትን ካልእን ኮይኑ ማለት ስለዚ ኣነ ኸ ሕጂ ልክዕ ከምዚ ከይከውንካ ስጋት ኣለኒ ምክንያቱ ወግዓዊ ስለዘይኮነ ማለት እምበር ሰላም ነቲ ሰላም ወይ ከዓ ነቲ ጽምዶ ስለምንታይ ህዝቢ ሰላም ይረክብ ስለምንታይ እዚ ክልተ ኣሕዋት ዝኾነ ሕብረተሰብ እዚ ከምዚ ተሓቃቂፍ ብሓንሳብ ውዕሉ ኣይኮንኩን ዝብል ዘሎ እሱ ብጣዕሚ እዩ ዝምነዮ ብጣዕሚ እዩ ዝምነዮ ናይ ሌትን ናይ ቀትርን ጸሎት እዩ እዚ ክልተ ብሓፈሽኡ ምስ ህዝቢ ኢትዮጵያ ብፍላይ ከዓ ምስ ህዝቢ ትግራይ ብሰላም ብጉርብትና ሃገር ከም ዘለዎ ኤርትራ ርእሳ ዝከኣለት ሃገር እያ ልዕላዊት ሃገር እያ ክቡራት ደቃ ደማ ኣፍሳስ ዘረጋፀቶ ክብሪ ዘለዎ ሃገር እያ ትግራይ ከዓ ከም ክልል ኢትዮጵያ ብሰላም ንኽነብር ዶብ ከም ዘለዎ ሃገር ከም ዘለካ እቲ ሕብረተሰብ ግን ደስ ብለኒ ኣይፈልጠን እየ ግን ኣብዚ ናይ ኤውሮጳ ሃገራት ኣይናዩ ናይ ጀርመን ናይ ሆላንድ ናይ በልጅም ዶባስ ኣይትፈልጠን እያ ካብሉ ከለዉ ብጣዕሚ ዝትድነቕ ከምኡ ዓይነት ኣናብራ ክነብር ኣነ ደስ ብለኒ ስለዚ እታ ንዓይ ናብዚ ንኽዛረብ ዘገደትኒ እታ ዝበልክዋ ዕፉን ብሽፉን ዘላ እሳ ከይትኸውን ፅባሕ ንጎ ትፈርሕ እሳ እንድሕር ዘይኮይና እሞኻት ሰላም እቲ ፅምዶ ኮይኑ ዘሎ ዝበሃል ዘሎ ፅባሕ ንጎ ወግዓዊ ለቢሱ
اندحر ناي كل جزء سلام كويلنا مرحبا تمزجن أملاخ سلزي نزيا خبيلة متى من أربعة أبتزارب كوا زخونة زيد اللك على نحر تتكيم خوينة ويك أنا قنع زبال كوا ما جنكا بناتكم وجنكا ديت قبلكم من نحركمكم أبتنا يبوتا ريتو موهابي تتصحفوا حاسك بتقوليكم نزفنا وزي كتصال بالصدو تخاتات المخان سبسكرايب جيركم نتانا يدول سقيتكم كل جزء قطتا نباكم نخبصح ابزفن نول جزء كم ون سبسكرايب جيركم ون عايد حوهم كتبرات عنا نتي channel نخعب مالتي قد دوقفني يلاوبكم نزل برنا جزء قدس እግዚአብሔር አምላኽና ባሪኹም ቅዱስ ስለዝሃበና ክብር ምስጋና ንዕይኹና ገበርት ሰላም ውሉድ አምላኽ ክበሃል እሞ ቡፃን እዮም እግዚአብሔር አምላኽ ሰላም ክንገብር ሰላም ክንደሊ ነቲ ቁንዕ ሰላም ከዓ ሰላም ምስ ሰላም ሓቢርና ከይድ ናቱ ሰናይ ፍቃድ ይኽነና ውሉድ አምላኽ ክንበሃል ብፅና ክንቅበልካ እግዚአብሔር አምላኽ ይከኣለ እሞ ነዚ የብቃዓና ነዚ እንዳበልኩ ኣብዚ ሓሳበይ ዓፅየ ኣለኹ ንዝኾነ ሓሳብ ተልኩም ከም ተቀዲመ ዝበልኩሞ ቦታ ናይ ኮመንት ክጽሕፉ ትኽእሉ ኢኹም ስለዚ ንዝመጽእ ግዜ ብኻልእ ፈነወ ክሳብ ንራኸብ ሰላም እግዚአብሔር አምላኽ ምስ ኩላትና ይኹን ሰላም ጎይታናን አምላኽና መድሓኒና ኢየሱስ ክርስቶስ ኣብ ዘለኹሞ ምሳኹም ይኹን አሜን